Yeah.
Degla
Bye.
Yeah.
ዋዲ መንፈስ እግዚአብሔር ሊያስተናግረን ከመይም ብባፉ አመፃ ወኢትስማዕ ነፍሴ ኃጢአተ እትሄዘብሰ አይኩክሙ ጽድቀ ዘእንበለ እሙት እስመ ኢያሃድጋ ለየዋሃትየ እንዘሰ ጽድቀ እገብር ኢይትሐጐል እስመ ኢይትዐወቀኒ ዘገበርኩ እኩይ ወባሕቱ ሶበኮኑ ጸላእትየ ከመ ድቀተ ኃጥኣን ወእለሂ ይነሱ ላዕሌየ ከመ ሞተ አማጽያን ወለምንት ይጸንዕ ኃጥእ ከመ ይሴፎ ሀይወ ወዘኢተወከለ እግዚአብሔር ይድኃንኑ እንጋ ወይሰምዖኑ ጸሎቶ ወእነሂ መጽኦ ወእመሂ መጽኦ ምንዳቤ ይረክብኑ እንጋ ገጸ በኀቤሁ ወእመሂ ጸውዖ ይሰትዖኑ ወያብጽሖኑ ወባሕቱ እነግረክሙ ምንት ውእቱ ዘውስተ እደ እግዚአብሔር ወኢየሱ ተሃሎ በኀበ ዘኵሎ ይመልክ ተአምሩ ኩልክሙ ከመ እኪት ለእኩያን ትመጽኦሙ ዝውእቱ መክፈልቱ ለርእሲ ኃጥእ እምኀበ እግዚአብሔር ወይበጽሖ ንዋየ አበይት ኀቤሁ እምኀበ ዘኵሎ ይመልክ ወእመሂ በጽሑ ደቂቁ ይከውኑ ለሙስና ወእመሂ ጸንዑ ያስተፍዕሙ ወእለ በዐውዱ ሞተ ይመውቱ ወአልቦ ዘይምህሮን ለእቤራቲሆን ወእመሂ አስተጋብኦ ከመ መሬት በእዝ ወአጥፍኦሙ ለአድባር መሰረቶሙ ወእንዝሮሙ ወሰጠቀ አንቅተ አፍላክ ወርእየት ኩሎ ቁራተ ወሰጠቀ ቀላያተ ዘአፍላክ ወአርአየ ኃይሎ በውስተ ብርሃን ወእምአይቴ ተረክበት ጥበብ ወአይቴ ብሔራ ለጥበብ ወኢያምር አመዋቲ ለፍኖታ ወኢሃለወት ሀበ እጓለ እመሕያው
ሕያው እግዚአብሔር ይብል ሀበ እመሕያው ይቤ መተርጉም ወቃሉሰ ለእግዚአብሔር ሕያው ዘኮነነኒ ከመዝ ይተረጎም እስመ ጻድቅ ዘመሃለፈ እግዚአብሔር ዘአመንደው በመናስው ይብዬ ወዘኩሎ ይመልክ ዘአምረረ ለነፍሴ ይተረጉም ዘንተኒ ካዕበ ዘረከቦ እንተያትን መቃረ ተዚያሁ ወዘኮኑ ያከብድ ወቱ እምሊና እንተታመርር አለ ነፍስ ይቤ ሶበሁ ሀለው ነፍሴ አዲ ውስጤትየ ይተረጉም ከመ ጻድቅ ኮነ ያነክር እምሕይወቱ እንዘ ውእቱ ውስተ ዝንቱ እንዳቤ አብይ ዘሰምዐ ከማሁ ወበዘህቅ እንዘረከቦ ለጻድቅ ሶበረከቦ ለብእሲ እምኮነ የሀድግ ሕይወቶ ወለእመሰ ኢኮነት ነፍሱ ለሰብእ ዘኢቲ ሕይወቱ እጽርተ እምእግዚአብሔር ልዑል በውስጤቱ እንኮነት ተለጦ ይቤ በእንተ ትስኩተ አምላክ ካል ዘተሃብሮ ውስተ ሐዋርያ እስመ ኢገብረ ኃጢአተ ወኢተረክበ ሐሰት ውስተ አፉሁ ይቤ ወኢከውኑኒ ሊተ ከመ እበል ከመ ጻድቃን አንትሙ ይተረጉም ከመ እለ ኮኑ ይገብሩ ሰናየ ለሐሲሰ ስብሐት ይጡል ወኮኑ ይፈቅዱ ይወስድዎሙ ጻድቃነ ለጻድቅ እሰ በእንተ ውእቱ ኮነት ኃይል እንተ ሀለወት ውስቴቱ ትእምሮ ከመ እሙንቱ ይኮኑ ጻድቃነ ይቤ እስመ ኢያሃድጋ ለእበድየ እንዘ ጽድቅ ይነጽር ይትሃጐል ይተረጉም ዘንተኒ ከመ ውእቶሙ ለእኩያን ወኢይትዌከፉ እምኔሆሙ ወይሰምይዎ አብደ ወበእንተ ውእቱ ይቤ ሰሎሞን ጠቢብ ኢትዝልፎ ለአብድ ከመ ኢይጽላእከ ወዝልፎ ለጠቢብ ወያፈቅረከ ወኮነ ጻድቅ ይብሎሙ አንትሙሰ ትብሉኒ አብደ በእንተ ተዛልፎትየ ለክሙ ወአንሰ ኢያሃድግ ዘንተ እበድ ወኢያረምም በእንተ ጽድቅ ይቤ እስመ ኢይትዐወቀኒ ዘገበርኩ እኩይ ይተረጉም ዘውእቱ አንሰ ኢያመርኩ አድልዎ ወኢያሐፍር ከመ እዝልፎሙ ለእለ እሙንቱ ይሐውሩ ውስተ ዘኢኮነ ፍኖተ እግዚአብሔር ጸላእቲ የኮኑ ከመ ድቀተ ኃጥኣን ይተረጉም ዘንተ ከመ ጸላእቱ ሰይጣናት ሶበ ሰአልዎ ለእግዚአብሔር ከመ ያብሆሙ ላዕለ ሥጋሁ በትሕዝብት ዘእምኔሆሙ ከመ ይትሐዶ ውእቱ ለእግዚአብሔር በምንዳቤሁ ወሶበ ርእዩ እሙንቱ ዘላሌሁ እምትዕግሥተ አዳም ወገድለስን ወጽድቅ ተሐፍሩ ወኮኑ ከመ ኃጥኣን እግዚአብሔር ወይተሉ ከንቶ ከማሁኒ ከማሁቼ እግዚአብሔር ልዑል ይትሄየዮ ሎቱ በዕለተ ደይን ወይሜቶ ለእኩይ ኩነኔ ናሁቼ መጻ ሎቱ እምእከይ ዘነበረ መስተሐውዘ ሎቱ ወፈጋኤ ወቱ ቀብፃ ለጽድቅ ዛ ይእቲ መንግሥተ ሰማያት ወቀሪብ እምእግዚእ ክቡር ስሙ ወኮነ ላዕለ እከይ ዘበአማን ዝውእቱ ፍልጠተ ብርሃን ወርሂቅ እምእግዚአብሔር ወነቢር ውስተ ኩነኔ ዘለዓለም ይቤ ዝውእቱ መክፈልቱ ለብእሲ ኃጥእ በቅድመ እግዚአብሔር ይተረጉም በአማን እቼ ከመ ውእቱ በአምጣነ ዘአዝለተ ላዕለ ግብሩ እኩይ ይከውን ርሁቀ እምእግዚአብሔር ወይከውን መክፈልቱ ምስለ እኩያን ይቤ ዝግፈቶሙ ለኃያላን ይመጽእ ላዕሌሆሙ እምኀበ ዘኩሎ ይመልክ
ይተረጎም በእንተ ኃያላን ሀበ ነገሥት ከሃዲያን ይቤ እግዚአብሔር ይፌኑ ላዕሌሆሙ ዘይጸንዕ እምኔሆሙ ወይፄውዎሙ ይቤ ወእመሂ በዙ ደቂቁ ለመጥባዕት ይከውኑ ይተረጎም ከመ ይቀስፎሙ ለደቂቆሙ በቅድሜሆሙ ወይዘልፎሙ ቦቱ ልቦሙ ይቤ ወዘረከቡኒ ይመውቱ በሞት ይተረጎም ከመ እግዚአብሔር ይፌኑ ላዕሌሆሙ ሞተ ድንቀተ ለውሉዶሙ ወይደመስስ እንስሳሆሙኒ አዲ በብድብድ ይቤ ወአልቦ ዘይምሮን ለቤራቲሆን መኑሂ ይተረጎም ከመ እግዚአብሔር የአኪ አልባ ቢሆን ለሰብ ላዕሌሆሙ እስከ ይበጽሕ ኀቤሆሙ መዓተ እግዚአብሔር ይቤ ለጽልመትኒ አዘዘ እምኔሁ ይተረጎም ውእቱ ውጬ በከመ ነገረ ዘገብረ ዘንተ ናሁ ረሰየ መክፈልቶ ውስተ ገሃነም ይቤ እለ ይረስዕዋ ለፍኖተ ጽድቅ ደክሙ በኃጢአቶሙ ይተረጎም ከመ እለ ይውፅኡ እምሕገ እግዚአብሔር ወስርዓቱ ይወድቁ ውእቶሙ እምብዝኃ ኃጢአቶሙ እስመ እሙንቱ ጠለው ግብረ እንስሳ በምግባራቲሆሙ ወአድከሙ ልቦናቲሆሙ ይቤ ወለምድርኒ ይውፅእ እምኔሃ ህብስት አመረ ካዕበ በእንተ ምድር ለሀበ መለኮት ወህብስተኒ ለሀበ ይባቤያት ወስባሄያት በከመ ይቤ ዳዊት ነቢይ ወህብስተ መላእክቲሁ በልዑ እጓለ እመሕያው ይቤ በመትቲአኒ ጠብለላ በእሳት ይተረጎም ዘንተኒ መንሰከ መካነ ኩነኔያት ለኃጥኣን ይቤ ወብሔረ እበኒሁ ሰምፔር ወምድሩ ወርቅ ዝንቱሰ ይትሜሰል በእንተ ክብራቲሆሙ ለነገሥት በከመ ነገረ ዮሐንስ ወንጌላዊ በውስተ ራእዩ በእንተ ኢየሩሳሌም ሰማያዊት ወዘባቲ ማዕናቅ ማዕናው ወባዕድኒ ይቤ ፍኖት ዘኢያምር ኦፍ ወኢነጸረ ዓይነ ንስር ይተረጎም ዝግተኒ ሰብ እኩያን በላዕተ ሥጋ ሰብ እስመ እሙንቱሰ እለ ይድልዋን ከመ ይብጽሑ ኀቤሃ ወይሬእይዋኒ ወከማሁ ይቤ አዲ ከመ ውእቱ ዘይርእይ ዓይን ወይሰምዐ እዝን ወልበ እጓለ እመሕያው ዘይሃለየ ዘአስተዳለወ እግዚአብሔር ለእለ ያፈቅርዎ ይቤ ወኢኬልዋ ደቂቅ ዙራን በከመ ዘከርነ በከመ ኢያድምዕዋ ዘእንበለ ድልዋን ላቲ ይተረጎም ዘንተኒ እለ ይኮኑ ምእመናን እስመ ኢያምሩ እሙንቱ ፍኖተ መድኃኒት ወኢያዕውሩ ሀበ ፍኖት እንተ ታበጽሖሙ ሀበ መለኮት እስመ አኮ ዘተወልዱ እምብርሃን ወንሕነኒ ንስአሎ ለእግዚእነ ኢየሱስ ክርስቶስ ከመ ያብርህ ልቡናቲነ ከመ ንሁር በፍኖቱ ወሎቱ ስብሐት ወትረ እስከ ለዓለመ ዓለም አሜን። ዘሚልክያስ ነቢይ በረከተ አምላኩ ትኩን ምስሌነ ለዓለመ ዓለም ወኢይእዜኒ ተጋነዩ ለገጸ እግዚአብሔር አምላክክሙ ወሰአልዎ ለእግዚአብሔር እስመ በእዴክሙ ተገብረ ዝንቱ ኩሉ ወትሬኢዩ ለእመ አደሉ ለገጽክሙ ይቤ እግዚአብሔር ዘኩሎ ይመልክ እስመ በእንቲአሁ በእንቲአክሙ ተዓጽወ ኆኅ ወይታንድዱ መስዋዕቴ በከንቱ ወይፈቅድ ይቤ እግዚአብሔር ዘኩሎ ይመልክ ወይትሜቶ ለክሙ መስዋዕተ እምኔክሙ እስመ ምስራቀ ፀሐይ እስከ ዓረብ ይትገባህ በውስተ አዕሳብ ወኩሉ በሐውርት ያመጹ ዕጣነ ለስሜ ቅዱስ ወመስዋዕተ ንጹሐ በውስተ ኩሉ አሕዛብ ይቤ እግዚአብሔር ዘኩሎ ይመልክ አንትሙሰ ታረኩስዎ ለመስዋዕተ እግዚአብሔር እስመ ትብሉ
እስመ ዝብሉ ማእደ እግዚአብሔር ነውር ወኢክሉሂ ዘውስቴቱ ምኑን ውእቱ ወዝብሉ ዝንቱኒ እኩይ ሕማም ውእቱ ወነፋይክዎ ይቤ እግዚአብሔር በኩሎ ይመልክ እስመ ታበውኡ በመንገድ ትሕትና ወረደ እግዚአብሔር ቃል አንከሩ ሐራ ልዑላ እያስተርእዩ ርዱ ላይካኒሁ መላእክት በመካኑ ልዑል ሰወርዩ እንዘ ይትለአክ ለአርድእት ደንገጹ ብርሃናት አመነጸሩ ትሕትናሁ ለእሳት ብሉም ከመ ያርት አጋራይዛ በፍጥረተ ትሕትና አንከሩ ጥቀ ወተደሙ አግብርተ አቡሁ እምነ ወልድ ዘወረደ ይኩን ገብረ ወመለኮቱሰ እንበለ ሕማም አንከሩ ሐራ እምነ መክፌ ለንጽ ዘቅኑት በሐቄሁ ዘሃሎ ስሙ እምቅድመ ፀሐይ ወእምቅድመ ወር ኮነ ገብረ ሱራፌል ይሴብሕዎ ለእግዚአብሔር ሕያው ኢይሬእዩ መካኖ ሱራፌል ቅኑት ሐቄፌ ለንጽ በድራር እሳት ዘኢይትረአይ በፍርሃት ከመ ኢያውኢ ወውእቱ ሀበ አርድእት ከዊኖ ላይከ ከመ ያመክሮሙ ሶጠ ማየ በንቲራ ዘበትሕትና ወአውኦ ለጴጥሮስ ሊቀ አርድእት ይጽብ እገሪሁ አዲ እመልእክተ ሲኖዲቆን ዘአባ ፊላታዎስ ሊቀ ጳጳሳት ዘእስክንድርያ ዘፈነወ ሀበ አባ ሊቀ ጳጳሳት ዘአንጾኪያ አብጽሖተ መልእክቱ ሀቤሁ ነአምን በአብ ወወልድ ወመንፈስ ቅዱስ ሥላሴ እሩያን በመለኮት ወአሃዱ ህላዌ ወአሐቲ መንግሥት ወአሐቲ ስምረት ወአሃዱ ፈቃድ ወአሐዲ ንትአመን በወልደ እግዚአብሔር ዋሕድ ዘተወልደ እምአብ ዘእምቅድመ ኩሉ መዋዕል ብርሃን ዘእምብርሃን አምላከ ጽድቅ ዘእምአምላክ ጽድቅ ቅሩብ ውእቱ ወውእቱ ርሁቅ ይትረከብ ወኢይትረከብ የሐምም ወኢየሐምም ወባሕቱ ሐመ በሥጋ ወየሐማሚ ውእቱ በህላዌ መለኮቱ በረከቶሙ ለእሉ መምህራን ያህሉ ምስሌን ለዓለመ ዓለም ተግሣጽ አቡነ ቅዱስ ወብፁዕ ዮሐንስ አፈወርቅ በረከቱ ትኩን ምስሌን ለዓለመ ዓለም ሬኢ ዮም ብዙኃን እምሃይምናን ያፈትኑ ይንስኡ ምስጢር መፍርት ወመደንግጽ አነ እምሄረክሙ በቃልየ ከመ ይኩን ለክሙ ረባሃ እምክልኤቱ ገጽ ሁሩ በፍርሃት ወበረዓድ ወድንጋጼ ከመ ትርከቡ ሰናየ በሱታፌ ዝንቱ ምስጢር ቅዱስ ወንጹሕ ኦ ፍቁራንየ እግዚእ ገብአ ሀበ አይሁድ እምኀበ ይሁዳ አላ ዳይሙ ሶበ ሰማይከ ከመ ገብአ እግዚእ ወመጠወ ነፍሶ ለሞት ኢታሕስም ገጸከ ኦ ፍቁር አላ አሕስምሂ ወብቺ ብዙኃ ጥቀ አኮ ላይለ ዘገብአ አላ ላይለ ዘአግብአ እምበይነ ይሁዳ እስመ ዘገብአሰ ነበረ በየማናሁ ዘበሰማያት ውእቱ ቼ ንጉሥ ዘበአማን ዘኢያሃልቅ መንግሥቱ ወንጉሥ ውእቱ ላዕለ ኩሉ ወዘአግቦሰ ወረደ ውስተ ማዕምቀ ሲኦል ውእቱ እስከ ዮም ውስተ ገሃነም ጽኑዕ ሎቱ ዘይበዝሕ ኩነኔ ወኩኡ በእንተ ዝንቱ ወብልትዩ ብዙኃ እስመ እግዚአብሔር ሐዘነ በእንቲአሁ እስመ ናሁ መሐረነ ይደልወነ ንሕነኒ ከመ ንሕዝን በእንቲአሁ
መንታኑ አስየች እስቴተ ተኩሉ ዘገበርችሊተ ማርያም ሰማይ ዝባለክር የምህረተ ሶበሰ ታቅቢ ዘዚአየ ኃጢአተ ኢሃየሁ እንተ እሳተ በሰላመ ገብርኤል መልአክዎ ዘተየ ማርያም ሰላም ለኪ እግዚአብሔር ሰው ብሩክ አንቲ እማንስት ወብሩክ ፍሬ ከርሥኪ ተፈሥሒ ብእስዮም ተጸጋ እግዚአብሔር ምስሌኪ ታምሪያ ለእግዝእትነ ድንግል በክሌ ማርያም ወላዲተ አምላክ ጸሎታ በረከታ ያህሉ ምስሌነ ለዓለመ ዓለም አሜን። በዕለተ ፍልሰታ ለወላዲቱ ዘከመ ተክህነ እግዚእነ በኩሉ ጊዜ ወእምድኅረ ዝንቱ ነገር ኮነ እግዚእነ ኢየሱስ ክርስቶስ ካህነ ለሥጋ ወለወላዲቱ ቅዱስ ወቅዱስ እስጢፋኖስ ውእቱ ዘያነብብ መጽሐፈ ወቅዱስ ዮሐንስ ውእቱ ዘይቤ ቁሙ በሰናይ ወኩሎም ኦዱ ምጽዋ ኩሎም ምስለ እግዚእነ ወመድኃኒነ ከመ ዘአሐዱ እድ ወፈትቶ ህብስት ዘውስተ እዴሆሙ ለኩሎሙ አቡነ ጴጥሮስ እምየማነ መድኅን ይፌጽም ትሩፋተ ቀኖና ቅዳሴ ቁርባን ወአተቦ እግዚእነ ለቁርባን ከመ ዘይገብሩ ካህናት ወአቅረቦሙ ለአርድእት ወለኩሉ ጉባኤ ወተደመሩ መላእክት ምስለ ሰብ ውስተ ዝኩ መካን ወእግዝእትነ ድንግል ንጽሕት ተቆረበት በአይዳወ ወልዳ ፍቁር ወአምላካ ወእምድኅረ ተቆረበት ወላዲተ አምላክ ድንግል ተናገራ እግዚእ ወመድኅን ላቲ ወናዝዛ ከመዝ ወይም ወወላዲተ ድንግል ዝብ ቁርባን ለዕለተ ተስካረ ፍልሰትኪ ውስተ ሰማይ ዮም በሊለተ ጭቅጭ ሐዋርያት ከመ ይስብኩ ውስተ ክበበ ዓለም ከመ ኩሉ ዘይገብር ለኪ ተስካረ በዓለ ዕርገትኪ አበ ሰማይ ዘውእቱ አማሴ ወያስታ በዕለተ ተስካርኪ ናሁ አነ አቅርብ ነፍሳቲሆሙ ሰበወፃ እምሥጋሆሙ በውስተ ማኅበረ በኵር ዘውስተ መንግሥተ ሰማያት ወለኩሉ ዘይጽሕፍ መጽሐፈ ግብርኪ ወተአምርኪ ቅድስት ወዕርገትኪ አነ እጽሕፍ ስሞ ውስተ መጽሐፈ ሕይወት ወዘኒ ዮሐንስ መርጡለኪ በስምኪ አነ እጼግዎ ሎቱኒ ውስተ መንግሥተ ሰማያት እሴቶም ወለኩሉ ዘያለብስ ሩከ በእንተ ስምኪ አነ አለብሶ እምአጽብ ብርሃናዊ በውስተ ማኅደረ ብርሃን ወለዘያበውእ ቁርባነ አብ ዕጣነ በእንተ ስምኪ አነ እህቦ ሄራተ ገነት ስሙዖ ፍቁራንየ ወፍቁራንሃ ለእግዝእትነ ማርያም ዘከመ ተውህበ ለክሙ አስራት ወኪና ወረድኤት ወኃይል ጸሎታ በረከታ ያህሉ ምስሌነ ለዓለመ ዓለም አሜን። ሃሌሉያ ናዛዚትነ ማዘን ዋይደው ዝትነ ብስዓን በማኅፀንኪ ተጸውረ ፍሬያማ ልሳኖ ማርያም ልጄ ጸሎበታን ወልደንሶ ቁርባን ናዞብን ዘዝመካን ወላዲተ አምላክ ማርያም
ለሽርሲተ ቃለ ባቤ ከቲዲሙ ለነራብሲ ወለዘረገቦ ስብሐት ለኪ ማርያም ገብረ መላእክት ዛሬ አስፋለች ማርያም ቅዱሳን ካመሰገና ስብሐት ለኪ ማርያም በርከረቱ ለዝናብ ስብሐት ይደሉ በታምርኪዮም ወበታምርኪ ተስአሎ ዓለም በመልአ በለደዌ ወሕማም ወለጻሮ ድካም አመ ከመ የሚያብጥሐን ያብጥሑ በፍስሐ ወበሰላም አቡነ ዘበሰማያት ድገም ሁላነ ኢየሱስ ክርስቶስ ዘይጼዎ ኢየሱስ ዘይበለ ዘይበሎ ጻናን ለዘሞ ከመ ይባርኮነ ይበሉ አራቦ ዲያቆን ኢየሱስ ክርስቶስ በገዛ ቃራን ለላይቀን እትመነይ ከመንራየው ዘዚያ ሱራቢ ለዝለለነደዮ ወድላ አምላካዊ ለወስናትዮ መስጋከ ለድባ ስጋከ ነሰግቦ ለቃልን ከንዘርቦ ኢየሱስ ክርስቶስ ወድርጉ ዘገባይዳዊ ቃሪ አመነዘላሴ ማርያም ዘየለገነቦ አይጉራናለ ለይሁድ ከመከሪቦ ዘከመ አንሥአ ሙቶ ዘከመ ሰብሑ እንስሳ ሳልሙ መርሲያሎ ሰብሕነ ለዓለመ ዓለም አሜን። አሜን። ወሰብአ አርገ እግዚእነ ኢየሱስ ክርስቶስ በበዓለ መጸለት ነጸረ ብእሲ እንዘ ይስቆቁ ወይበኪ በእንተ እሁቱ ወይእትወደ ወምስለ ብካዩ ኮነ ያስተባቆ አብ እግዚአብሔር ወይን ፈኑ ለነ እግዚኦ ዘፈኖ ዘትፌኑ ሀቤነ በእንተ መድኃኒትነ ከመ ይንሙት በኃጢአትነ ኃጣውኢነ ወበዝንቱኒ እስራኤላዊ እሁየ ዘሞተ በኃጢአቱ ተሳሃሎ አምላከ እስራኤል አመ ትመጽእ ለኮንኖ አማይ ዘንጎ ነፍስየ ዘየገጉ ኢየሱስ ክርስቶስ ዋገሱ በእንቲአየ ተቆረደ ጸጋች እግዝእትየ ማርያም ይወጣለን ለዓለመ ጸሎተ ለማርያም ወስለታ ያድነነ
ተወከብ ጸሎተ ለማረነ እግዚኦ ተሳለነ ወለደው የማምን ወለታሮ ደካም አመከመዮም ያፍታን ያንተኩም በምሳ ወሰላም አቡነ ዘበሰማያት ገቡና
ወንጌል ማርቆስ ምዕራፍ 14 ካብ ፍቅዲ 12 ክሳብ 16 በታገን ሸት ፋሲካ ዝሕረደላ ቀዳሚት መዓልቲ በዓል ቅጫ ደቂ መዛሙርቱ ድራር ፋሲካ ክትበልዕ ናበይ ከድና ከነዳልወልካ ትደሊ በልዎ። ኢየሱስ ድማ ካብቶም ደቂ መዛሙርቱ ክልተ ልኢኹ ናብ ከተማ ኺዱ ኣብኡ ዕትሮ ማይ ዝተሰከመ ሰብኣይ ክትረኽቡ ኢኹም ንዑ ሰዓብዎ። ኣብታ ዝኣትዋ ከዓ ነቲ በዓል ቤት መምህር ምስ ደቀ መዛሙርተይ ድራር ፋሲካ ዝበልዓላ ቤት ኣጋይሽ ኣበይ እያ ይብለካ ኣሎ በልዎ። ንሱ ኣብ ደርቢ ዝተነፅፈ ዝተዳለወን ዓብዪ ኣዳራሽ ክርእየኩም እዩ ኣብኡ ኣዳልውልና በሎም። እቶም ደቂ መዛሙርቲ ከይዶም ናብታ ከተማ በፅሑ ከምቲ ዝበሎም ድማ ረኸቡ። ድራር ፋሲካ እውን ኣዳለዉ። ካብ ኦሪትን ካብ ነቢያትን ሓንቲ ቃል ካብ ትሓልፍ ሰማይን ምድርን ክሓልፍ ይቐልል በለ ጎይታን ደቀ መዛሙርቱ። ምእንቲ ፅንዓት እዛ ቤተ ክርስቲያን እዚኣን ምእንቲ ኩሎም ብስም ቅዱሳን ኣቦታትና ዝተሰመያ ቤተ ክርስቲያንን ምእንቲ ገዳማትን ኣብ ውሽተን ዝነብሩ ኣረገውትን ምእንቲ ሓለዋ ወሙሉእ ዓለምን እግዚኣብሔር ካብ ኩሉ ከይክሕልዎምን ንዓና እውን ሓጢኣትና ስረልና ንፀልዩ። ምእንቲ እዞም ኣብዛ ቦታ እዚኣ ብኩሉ ሕማም ብስጋን ብነብስን ዝሓሙ ኣቦታትናን ኣዴታትናን ኣሕዋትናን ምእንቲ እቶም ኣብ ኩሉ ቦታ ዘለዉ ሕማትን እግዚኣብሔር ንዓና ንዓጣቶም ሰናይ ነገር ገብረና ብሂወትን ብጥዕናን ክሕልወና ንዓና እውን ሓጢኣትና ክሰረልና ንፀልዩ። እቶም ብምድረ በዳ ብባሕሪ ብኣምላክ ብቐላያት ብኩሉ ብካልእ መገዲ እውን ዝጓዓዙ ኣቦታትናን ኣሕዋትናን እግዚኣብሔር ብኩሉ መገዲ ክመርሖምን ብሓጎስን ብደስታን ናብ ዓዶም ክመልሶም ንዓና እውን ሓጢኣትና ከዓ ክሰረየልና ንፀልዩ። ገራውን ፍርኣይዋ ምን ወይንታትን ምእንቲ ኣብ ኩሉ ዓለም ዘሎ ፍረ ዝፈርእ እፅዋትን እግዚኣብሔር ክባርኮምን ከብዝሖምን ብዘይገለ ጥብኣት ከፍርዮምን ንዓና እውን ሓጢኣትና ክሰረየልና ንፀልዩ። ኣምላኽና ምሕረትን ፍቅርን ክህበና ንልቢ ገዛእትን ደያንን ኩሉ ሰዓት ሰናይ ነገር ከራርሃልና ንዓና እውን ሓጢኣትና ክሰረየልና ንፀልዩ። መፍቀሪ እግዚኣብሔር መልኣክ ግርማን ሰበስልጣን መሳርትን እግዚኣብሔር ብሰላም ሓልዩ ከንብሮምን ቤተ ክርስቲያን ሰናይ ነገር ካስቦምን ሓጢኣትና ክሰረየልና ንፀልዩ። ሃይማኖት ዝዓረፉ ኣቦታትና ኣዴታትናን ኣሕዋትናን ኣሓትናን ካብቶም ቀዳሞት ቅዱሳን ኣቦታትና ጳጳሳትን ኣቦታትና ሊቃነ ጳጳሳትን ኣቦታትና ኤጲስቆጶሳትን ኣቦታትና ቀሳውስትን ኣሕዋትና ዲያቆናትን ኣቦታትና ህዝባውያን ካብ ማሕበር ክርስቲያን ንዘዕረፉ ኩሎም እግዚኣብሔር ነብሶም ክዓርፍን ክምሕሮምን ንዓና እውን ሓጢኣትና ክሰረየልና ንፀልዩ። ምእንቲ ሓደስቲ ኣመንቲ ህዝብና እግዚኣብሔር ክባርኮምን ክሳብ መወዳእታ ስፋን ንቕንዕቲ ሃይማኖት ከጽንዖምን ንዓና እውን ሓጢኣትና ክሰረየልና ንፀልዩ። ቅድስቲ ብጉባኤ ሃዋርያት ዝቆመት ቤተ ክርስቲያን ምእንቲ ምድሓን ህዝብን ምእንቲ ሓለዋ ኩሉ ዓለምን ንዓና እውን ሓጢኣትና ክሰረየልና ንፀልዩ። ህይወቱን ንብረቱን ንጉስ ኣቦና ኣቡነ ጴጥሮስን ንኩሎም ጳጳሳትናን ብሂወት ሓዲን ነዊሕ ዘመን ኣብ መንበር ስብከቶም ከጽንዖምን ንዓና እውን ሓጢኣትና ክሰረየልና ንፀልዩ። ማሕበርናን ኩሎም ቁኑዕ እምነት ዘለዎም ማሕበር ህዝበ ክርስቲያን እግዚኣብሔር ክሕልዎምን ብሰላም ክፈጽሞምን ንዓና እውን ሓጢኣትና ክሰረየልና ንፀልዩ። እቶም ናብ ቅድስት ቤተ ክርስቲያን ካብ ሰብን እንስሳን መባ ዘቕርቡ እግዚኣብሔር ክባርኮምን ከጽንዖምን ክረድኦምን ንዓና እውን ሓጢኣትና ክሰረየልና ንፀልዩ።
ቤተክርስቲያን ሰናይ ሓሳባት ዝሓስቡ ሰባትን ምእንትቶም ኣብ ኩሉ ቦታ ንቑኑዕ ነገር ዝፃሙ ቁራ ሃይማኖት ዘለዎምን እግዚኣብሔር ክባርዎም ዓስቦም ክብርዎም ምሕረቱ ኣባቶም ክገብርና ናውን ሃገርና ጸልዩ ቁርባን በጣም ብዘይትን ብኣብ ቤተ መቅደስን ዝሓልዩ ዝንበቡ መፅሓፍቲ ዝህቡ እግዚኣብሔር ኣብ ዝሓሸ ኣብ ኢየሩሳሌም ሰማያዊት ዓስቦም ክኸፍሎም ንዓናውን ሓጢአትና ሰሪልና ንጸልዩ ቤት ኣቦታትና ሊቃውንቲ ቤተክርስቲያንን ዘኩርና ዝበሉና ክንዝክሮም ዝኣዘዙና ነብሶ ከበብስሞም እግዚኣብሔር ክባርኾምን ኣብ ቅድሚ ኣብ ማሕደር ክፍቕሪ ክህቦምን ኣና እውን ሓጢአትና ሰሪልና ንጸልዩ ድቓላትን መሳኺንን መበለታትን ዘኽታማትን ጭኑቓትን ዘርእን ሓረስቶስን ይሸጡን ዝዕድጉን ኣብ ኩሉ ቦታ ዘለዉ ጭኑቓት ሰባትን እግዚኣብሔር ክምሕሮምን ይረኽብለሎምን ኣና እውን ሓጢአትና ሰሪልና ንጸልዩ ቤት ማእሰርቲ ዝጭነውን ዓዲ ማዕዲጎም ዝተሰዱን ኣብ መርጎ ዘለዎም ማእሰር ሰይጣናት ዝተኣስሩን እግዚኣብሔር ካብ ኩሉ ከጥሕኖም ክምሕሮምን ኣና እውን ሓጢአትና ሰሪልና ንጸልዩ ንኩሎም እቶም ነብሶም ምሕረት ምእንቲ ክረኽቡ ኣብ ቅድስት ቤተክርስቲያን እዚኣ ዝተኣከቡ ሰባት ቀጢፎም ምሕረት እግዚኣብሔር ኣምላኽና ክረኽቡ ኣና እውን ሓጢአትና ሰሪልና ንጸልዩ ዝዓመት ዝርደ ዝናብ ምምላእ ማያትን ባሕርን ኣፍላጋትን ክርስቶስ ኣምላኽና ብሓቂ ክባርኾምን ክሳዕ ደረቶም ክመልኦምን ንገጽ ምድሪ ከዓ ብልምላሜ ክሐኩሳ ንኹል ረድኤት ከጽንዖን ንኹል ሓጢአትና ሰሪልና ንጸልዩ ዝክሮም ዝኣዘዙና እግዚኣብሔር ብሰናይ ነገር ክዝክሮምን ክምሕሮምን ኣና እውን ሓጢአትና ሰሪልና ንጸልዩ ዝነዛሶም እዚኣ እግዚኣብሔር ብሰላም ክፈጽማን ፈተና ጸላይ ክራኸልናን ነብሳትና ምሕረት ከድሕንን ምሕረት ክህብና ንጸልዩ እግዚኣብሔር ኣምላኽና ምንዘርራህናን ክምሕረናን ጸሎትናን ልማኑናን ክቕበል ነዛ ጾሙን እዚኣ ብሰላም ክፈጽማን ፍጹም ሓጎስን ደስታን ብርሃነትን ሳይኸርእየና ንዓና እውን ሓጢአትና ክሓድገልና ንጸልዩ እግዚኣብሔር ኣምላኽና ምንትኽራሕናን ክምሕረናን ጸሎትናን ልማኑናን ክቕበልን ነዛ ጾሙን እዚኣ ብሰላም ክፈጽመናን ፍጹም ሓጎስን ደስታን ብርሃነትን ሳይኸርእየና ንዓና እውን ሓጢአትና ክሓድገልና ንጸልዩ ምንትኽርራህናን ክምሕረናን ጸሎትናን ልማኑናን ክቕበልን ነዛ ጾሙን እዚኣ ብሰላም ሳይኸርእየና ንዓና እውን ሓጢአትና ክሰሪየልና ንጸልዩ